ሃማደኤ ጨንፈር ሰሜን ኣሜሪካ ንቓልሲ ኤርትራውያን ደቂ ኣንስትዮ ዝምልከት ዓውደ ዘተ ኣቃኒዑ ኣሎ። ብመርበብ ሓበሬታ ሻባይት ንዝበጽሓና ጸብጻብ ሃብቶም ፍረዝጊ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ሰሜን ኣሜሪካ ብምኽንያት ዝኽሪ 35 ዓመት ምምስራት ሃማደአን 8 መጋቢትን ተውሎ ቅያታት ቃልስን ህንጸትን ኤርትራውያን ደቂ ኣንስትዮ እቲ ዓለም ዛጊት ዘይተነግረቶ ተመክሮ ኣብ ትሕቲ ዝብል ቴማ ንቓልሲ ኤርትራውያን ደቂ ኣንስትዮ ዝምልከት ዓውደ ዘተ ከም ዘቃንዐ ካብቲ ቦታ ዝበጽሓና ሓበሬታ ኣመልኪቱ። እቲ ብስእላዊ ምርኢትን ባህላዊ መሰናድኦታትን ዝተሰነየ ዓውደ ዘተ፣ ቀዋሚ ኣምባሳደር ኤርትራ ውድብ ሕቡራት ሃገራት ኣቶ ግርማ ኣስመሮም፣ ፕረዚደንት ሃማደአ ወይዘሮ ተኽኣ ተስፋሚካኤልን ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወትን ክኸፍትዎ እንከለዉ፣ ዲፕሎማሰኛታት፣ ኣባላት ገበርቲ ሰናይ ውድባት፣ ኣብ ዩኒቨርሲታትን መጽናዕታዊ ትካላትን ዝነጥፉ መሓዙት ኤርትራውያን፣ ከምኡውን ብርክት ዝበሉ ኤርትራውያን ከም እተሳተፍዎ ተፈሊጡ። ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል፣ ቅያ ዓወታትን ተስፋን ኤርትራዊት ጓል ኣንስተይቲ ብዝብል ኣርእስቲ ኣስተምህሮ ድሕሪ ምሃባ፣ ንተመክሮ ኤርትራውያን ሓርበኛታት፣ ግደ ኤርትራውያን ደቂ ኣንስትዮ ነበርቲ ሰሜን ኣሜሪካ ኣብ እዋን ሓርነታዊ ቃልሲ፣ ተራ ደቂ ኣንስትዮ ኣብ ህንጸት ሃገር፣ ቃልሲ ሃማደአ ንምጥፋእ ሃሰይቲ ልምድታት፣ ፖሊሲ መንግስቲ ኤርትራ ኣብ ምርግጋጽ ማዕርነትን መሰልን ደቂ ኣንስትዮ፣ ግደ ኤርትራዊት ጓል ኣንስተይቲ ኣብ ምስግጋር ታሪኽን መንነትን፣ ግደ ኤርትራዊት ኣሜሪካዊት መንእሰይ ኣብ ሃገራዊ መደባት ዝብሉ ኣስተምህሮታት ብዝተፈላለዩ ዜጋታት ቀሪቦም። ኣብቲ ዓውደ ዘተ ወከልቲ ሃገራውያን ውዳቤታት ከምኡውን ኣመሓዳሪ ቨርጂንያ ተረንስ ማኮሊፍ፣ ኣባል ባይቶ ኣሜሪካ ጀሪ ኮነሊን ናይ ደገፍ መልእኽቲ ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣብሪሁ። ብተመሳሳሊ ኣብ ዝተፈላለያ ሃገራት ዝነብራ ኤርትራውያን ደቂ ኣንስትዮ 8 መጋቢት ብዝተፈላለየ መደባት ጸንቢለን። ሃብቶም ፍረዝጊን ዘወሃሃዶ ትሕዝቶ ሳምሶም ሃይለ ከቕርቦ እዩ። ኣብ ካርቱም ሪፓብሊክ ሱዳን፣ ጁባ ሪፓብሊክ ደቡብ ሱዳን፣ ከምኡውን ኣብ ሳንዲየጎን ኦሃዮን ሕቡራት መንግስታት ኣሜሪካ ዝቕመጣ ኤርትራውያን ደቂ ኣንስትዮ፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድምቀት ከም ዝጸንበላ ከካብ ቦትኡ ዝበጽሓና ሓበሬታ ኣመልኪቱ። እቲ ናይ ዝኽሪ ጽምብላት ንተራን ኣበርክቶን ኤርትራዊት ጓል ኣንስተይቲ ካብ እዋን ብረታዊ ቃልሲ ክሳብ ቁጠባዊ ሓርነት ንምርግጋጽ ዝካየድ ዘሎ ቃልሲ ብዘንጸባርቕ መሰናድኦታት ማዕሪጉ ምንባሩ ተፈሊጡ። ኣብ ካርቱም ኣብ ዝተኻየደ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ ኤርትራዊት ጓል ኣንስተይቲ ብተሳትፎኣን መስዋእትነታን ቦታኣ ኣብ ሕብረተሰብ ከም ዘረጋገጸት ብምምልካት፣ ሃማደአ ውዳቤኡ ብምውርጻጽን ብምድንፋዕን ራእታቱ ንምጭባጥ ሓያል ዕማም ከም ዝጽበዮ ኣገንዚቡ። ኣደ መንበር ጨንፈር ሃማደአ ዞባ ካርቱም ወይዘሮ ገነት ሳሙኤል ብወገና፣ ቅያን ታሪኽን ኤርትራዊት ጓል ኣንስተይቲ ናብ ወለዶታት ክሰጋገር ምእንቲ፣ ወፍሪ ኣብ ምምልማል መንእሰያት ደቂ ኣንስትዮ ክሕይል ከም ዝግባእ ኣስሚራትሉ። ኣብቲ ኣጋጣሚ ወከልቲ ሃገራውያን ውዳቤታት ኣብ ሱዳን ናይ ደገፍ መልእኽቲ ከቕርቡ እንከለዉ፣ ጉጅለ ባህሊ መንእሰያት ሕድሪ ድማ ንቕያን ጅግንነትን ኤርትራዊት ጓል ኣንስተይቲ ብዘንጸባርቕ መሰናድኦታት ከም ዘማዕረገቶ እቲ ዝበጽሓና ሓበሬታ ኣመልኪቱ። ብዘይካዚ፣ ኤርትራውያን ነበርቲ ከተማታት ፖርት ሱዳን፣ ገዳርፍን ከሰላን ነታ ዕለት ብድምቀት ከም ዝጸንበልዋ ተፈሊጡ። ኤርትራውያን ተቐማጦ ጁባ፣ ሪፓብሊክ ደቡብ ሱዳን ብወገኖም ኣብ ዘካየድዎ ጽምብል፣ ኣምባሳደር ኤርትራ ኣብታ ሃገር ኣቶ ዮሃንስ ተኽለሚካኤል፣ ኤርትራውያን ደቂ ኣንስትዮ ኣብ ዘካየድኦ ድርብ ቃልሲ ረዚን ዋጋ ዝኸፈላ ሰራሕቲ ቅያ ምዃነን ብምጥቃስ፣ ሃማደአ ውዳቤኡ ንምሕያል ኣብ ዘካይዶ ቃልሲ ኤምባሲ ኣድላዪ ምትሕብባርን ደገፍን ከም ዝገብር ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ከተማ ሳን ዲየጎ ኣብ ዝተኻየደ መሓዙት ኤርትራ ዝኾኑ ዜጋታት ካልኦት ሃገራት ዝተረኽብሉ ጽምብል፣ ንዕዙዝ ተራ ኤርትራዊት ጓል ኣንስተይቲ ብዘንጸባረቕ ስእላዊ ምርኢትን ሰነዳዊ ፊልምን ዝተሰነየ ምንባሩ ተፈሊጡ። ተቐማጦ ኦሃዮ ዝገበርኦን ካብ ከተማታት ሲንሲናትን ዳይቶንን ዝመጻ ዜጋታት ዝተሳተፍኦን ስነ ስርዓት ድማ፣ ብመስዋእቲ ዝተረጋገጸ ንጡፍን ሓያልን ተሳትፎን ኣበርክቶን ኤርትራዊት ጓል ኣንስተይቲ ወትሩ ዝዝከር ቅርሲ ወለዶታት ምዃኑ ክግለጽ እንከሎ፣ ቀጻልነቱ ንምርግጋጽ ናብ ሓደስቲ ወለዶታት ብግቡእ ክሰጋገር ከም ዝግባእን ተራ ነፍሲ ወከፍ ኣካል ሕብረተሰብ ከም ዝሓትትን ተገሊጹ። ኩለን ኣሃዱታት ዝሳተፍኦ ስፖርታዊ ቅነ ዝምብራቕ ብ7 መጋቢት ኣብ ስታዲየም ከተማ ዓሰብ ኣብ ዝተኻየደ ስነ ስርዓት ተጀሚሩ። ኣብቲ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ሓላፊ መኮነንን ጎስጓስን ሓበሬታን ሚኒስትሪ ምክልኻል ብርጋዴር ጀነራል ተኽለሚካኤል ሃብቱ፣ ኣዘዝቲ ኣሃዱታት እዚ ምብራቕ፣ ሓለፍቲ ምምሕዳር ዞባ ደቡባዊ ቀይሕ ባሕሪ፣ ብርክት ዝበሉ ኣባላት ሓይልታት ምክልኻልን ህዝብን ዝተሳተፍዎ መኽፈቲ ስነ ስርዓት ብሰልፊ ስፖርታውያንን ባህላዊ መሰናድኦታትን ማዕሪጉ ምንባሩ ወኪል ኤሪና ሓቢሩ። ሓላፊ ስታፍ ጎስጓስን ሓበሬታን እዚ ምብራቕ ሜጀር ርእሶም ገብረሚካኤል ኣብ ዘስምዖ ቃል፣ ቅነ ስፖርት እዚ ምብራቕ ንክሊማ እቲ ከባቢ ኣብ ግምት ብምእታው ዓመታዊ ብስሩዕ ዝካየድ ምዃኑ ብምሕባር፣ ብደረጃ እዚ ብሉጻት ስፖርተኛታት ብምፍራይ ኣብ ስፖርታዊ ቅነ ሓይልታት ምክልኻል ብሉጽ ምንቅስቓስ ከርእዩ ሓጋዚ ምዃኑ ኣብሪሁ። ንሱ ኣስዒቡ፣ ሓይልታት ምክልኻል ኤርትራ ከም ወራስን ተካእን ህዝባዊ ሰራዊት ሓርነት ኤርትራ መጠን ንስፖርትን ባህልን ጎኒ ጎኒ ልምዓታዊ መደባት ከም ዘካይዶ ብምግላጽ፣ ክብርታት ሕብረተሰቡን ሰውርኡን ዓቂቡ ኣድማዒ ንጥፈታት ይዓምም ከም ዘሎ ኣረዲኡ። ኣብቲ ፈላሚ ዕለት ጋንታታት ፍልፍልን ራስ ዱሜራን ዘካየድዎ ግጥም ኩዕሶ እግሪ ብዓወት ፍልፍል 1-0 ተዛዚሙ። ንኣስታት ክልተ ኣዋርሕ ዝቕጽል ቅነ ስፖርት እዚ ምብራቕ፣ ውድድራት ኩዕሶ እግሪ፣ ኩዕሶ መርበብ፣ ምሕንባስ፣ ኣትሌቲክስ፣ ኩዕሶ መርበብ ገማግም ባሕሪ፣ ባድመንተንን ጨመተ ተኹስን ዘጠቓልል ኮይኑ፣ ብዝሒ ተወዳደርቲ ጋንታታትን ዓይነት ውድድራትን እውን ተሳታፍነት ደቂ ኣንስትዮ ዘረጋገጸ ብምዃኑ፣ ካብ ናይ ዝሓለፈ ዓመታት ፍሉይን ድሙቕን ከም ዝገበሮ ካብ ስታፍ ጎስጓስን ሓበሬታን ናይቲ እዚ ምብራቕ ዝተረኽበ ሓበሬታ የመልክት። ናብ ካልእ ዜና ምስ ንሰግር፣ እንስሳታት ጥዕንኦም ተሓልዩ ንኽስስኑን ካብኦም ዝድለ ፍርያት ብዝግባእ ንኽህቡን ብወገን ሚኒስትሪ ሕርሻ ሓያል ጻዕርታት እዩ ዝካየድ። ሓደ ካብዚ ጻዕርታት እዚ ድማ ጥሪት ናብ ዝርከባሉ ቦታታት እናኸድካ ዝወሃብ ናይ ክታበት ኣገልግሎት እዩ። ኣብ ንኡስ ዞባ ሞልቂ ንልዕሊ 54,000 ጥሪት ዝተዋህበ ኣገልግሎት ክታበት ከኣ ኣካል ናይዚ እዩ። ወኪል ኤሪና ኣብቲ ንኡስ ዞባ ኣብርሃም ማጆር ንዝለኣኾ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ንኡስ ዞባ ሞልቂ ሕማማት ጥሪት ብሓፈሻ፣ ኣብ ጤለ በጊዕ ዝረአ ድማ ብፍላይ ንምቁጽጻር ወፈራ ክታበት ከም ዝተኻየደ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣወሃሃዲ መደባት ጥዕና እንስሳ ዶክተር ተኽለዝጊ ተኪኣይ ሓቢሮም። ኣብዚ ዞባ ኣርባዕተ ጉጅለታት ናይ ምውጋድ ባልዓት ኣለዋ። ኣብ ኩሉ ንኡሳን ዞባታት ተዘርጊሐን ኣለዋ ማለት እዩ። ኣብዚ ኩለን ዓይነት እንስሳ ይሕከማ እየን። ከም መደብ ሒዝናዮ ዘለና ን400,000 ጤለ በጊዕ፣ ን100,000 ከብቲ፣ ከምኡውን ሓደ 30,000 መጽዓኛ ሕክምና ክንህብ መደብ ሒዝና ኣለና። እቲ ዝተኻየደ ክታበት ጸረ ውሽጣውን ግዳማውን ባልዓት ምዃኑ ዝጠቐሰ ዶክተር ተኽለዝጊ፣ እቲ ዕላማ ጥዕና ጥሪት ብምውሓስ ካብአን ዝርከብ ምህርቲ ንምስሳን ምዃኑ ብምጥቃስ፣ ብጠቕላላ ልዕሊ 54,000 ጥሪት ከም እተኸትባ ገሊጾም። ጥሪቶም ዘኽተቡ ነበርቲ ኣብ ዝሃብዎ ርእይቶ፣ ቅድሚ ሕጂ ክታበት ይረኽባ ስለ ዘይነበራ፣ ጥሪቶም ብቐሊሉ ክሓማን እቶተን ከንቆልቁልን ከም ዝጸንሐ ጠቒሱ፣ ሕጂ ግን ሳላ በብእዋኑ ዝካየድ ዘሎ ወፍሪ ክታበት ጥዕና ጥሪቶም ተሓልዩ ከም ዘሎ ኣብሪሆም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣወሃሃዲ መደባት ጥዕና እንስሳታት ዶክተር ተኽለዝጊ ተኪኤ ኣብ መወዳእታ፣ ቁጽሪ ናይተን ክኽተባ ዝግበአን ጥሪት ምስ ናይ ዝሓለፈ ዓመታት ክነጻጸር እንከሎ ከም ዝነከየ ብምሕባር፣ ኣመሓደርቲ ከባቢ ንዝወሃቦም ሓበሬታ ብግቡእ ከመሓላልፉን ኩለን ጥሪት ክኽተባን ጻዕርታቶም ከሐይሉን ኣዘኻኺሮም። ኣባላት ቦርድ ሃማደኤ ንኡስ ዞባ ጋላ ነፍሒ ብዘቤታዊ ጉጅለ ንዝእለዩ ዘኽታማት ናይ ክዳውንቲ ሓገዝ፣ ልዑል ነጥቢ ንዘመዝገባ ነበርቲ ናይቲ ንኡስ ዞባ ዝኾና ተምሃሮ ድማ መተባብዒ ሂበን። ኣብቲ ብምኽንያት 8 መጋቢት ዝተወደበ መደብ፣ ኣደ ወንበር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ ኣብቲ ዞባ ብሓፈሻ ልዑል ነጥቢ ንዘምጽኣ ልዕሊ 450 ተምሃሮ መተባብዒ ከም ዝተገብረለን ብምሕባር፣ ኣብ ልዕሊ ደቂ ኣንስትዮ ዝፍጸም ጎዳእቲ ባህልታትን ልምድታትን ንምውጋድ ኣበርክቶአን ከሐይላ ጸዊዓ። ንተኣለይቲ ምሕጋዝ ክብርታት ህዝቢ ኤርትራ ምዃኑ ዝጠቐሰት ኣደ ወንበር ሃማደኤ ኣብቲ ንኡስ ዞባ ወይዘሮ ሰማይነሽ ሃብተ፣ ንብሉጻት ተምሃሮ ዝተዋህበ መተባብዒ ኣብ ተወዳዳርነትን ንቕድሚት ዝደፍእ ጸዓት ከም ዝኾነ ብምጥቃስ፣ ንዝለዓለ ዓወት ክጽዕራ ኣዘኻኺራ። ዝተሸለማ ተምሃሮ ንኤሪና ኣብ ዝሃብኦ ሓበሬታ፣ ብልዑል ነጥቢ ምሽላመን ኣዝየን ሕጉሳት ምዃነን ብምምልካት፣ እቲ መተባብዒ ዝያዳ ንኽጽዕራ ሓላፍነት ዘሰክመን ብምዃኑ፣ ኣበርቲዐን ከም ዝነጥፋን ንዝደኸማ ተምሃሮ ክሕግዛ ዝከኣለን ከም ዝጽዕራን ኣረጋጊጸን።